ሲነማ ሰመረ፣ ሰመረ። መሪጸልካ ሓፍተይ፣ ፍቕራዊት ልብ ወለድ ዛንታ። ደራሲት ትዕግስቲ መንግስቱ። መሪጸልካ ሓፍተይ። ሰላም ሰላም ፍቱዋት ተኸታተልቲ መደባት ሲነማ ሰመረ፣ ከመይ ቀኒኹም? ብፍላይ ድማ ተኸታተልቲ ልቢ ወለዳዊት ዛንታ መሪጸልካ ሓፍተይ። ኣብ ዝሓለፈ ሓምሻይ ክፋል ትሕዝቶ ዛንታ መሪጸልካ ሓፍተይ፣ ሉልያ ብሓንቲ ኣዜብ እትበሃል ሰብ ናብዚ ሕጂ ዘላቶ ስራሕ ብሽግር ናብራ ተገዲዳ ከም ዝኣተወትን፣ ብድሕሪ እዚ ድማ ቀስ ብቐስ ናይ መስተን ሽጋራን ወልፊ ከም ዘሕደረትን ንፊልሞን ከም ዘዕለለቶን ተኸታቲልና ኔርና። ሻድሻይ ክፋል ዛንታ መሪጸልካ ሓፍተይ ይቕጽል። ፊልሞን ዛንታ ሉልያ ምስ ፈለጠ ምሒር ተተንከፈ። ነቲ ዝፈስስ ዝነበረ ንብዓታ ርእዩ ድማ ከብዱ ግልብጥብጥ በሎ። ነቲ ብዛንታኣ ንብዓት ዝመልአ ኣዒንቱ ቅድሚ ናብ ምዕጉርቱ ምፍሳሱ ብመንዲሉ ገይሩ ጸረጎ። ፊልሞን፣ ህይወት ሃስያትኒ። ብሰንኪ ዘኽትምና እየ ናብ ዝረሳሕ ህይወት ኣትየ። ምእንቲ ሊንዳ። ሉልያ ሃንደበት ፊቕፊቕ ኢላ ክትበኪ ጀመረት። ፊልሞን ሓቒፉ ከጸናንዓ ፈተነ። እንታይ ከም ዝብላ ግን ሕርብት በሎ። ማዕሪኣ ሕማቕ ተሰሚዕዎ ብምንባሩ ሓቒፍዋ፣ ንሱ እውን ንብዓቱ ኣፍሰሰ። ንገለ ህሞት ብኸምዚ ድሕሪ ምጽንሖም፣ ሉልያ ሃንደበት ብኽያታ ደው ኣቢላ ካብ ሕቑፊ ፊልሞን ወጺኣ ክትጥምቶ ጀመረት። ፊልሞን ጋን ኮኖ፣ ስለምንታይ ዛንታኣ ክትነግሮ ከም ዝደለየት ኣተሓሳሰባ። ንብዓታ ሓቢሳ ድማ ናብ መስተኣን ሽጋራኣን ሰገረት። ፊልሞን ብስቕታ ክሓስብ ድሕሪ ምጽናሕ፣ "ቀታሊ ኣዴኺኸ ኣይተረኽበን?" ተወከሳ። "ኣይተረኽበን።" ኣሕጺራ መሊሳ ናብ ሓሳባ ተመለሰት። "ዕድልክን ዕድል ሓፍትኽን ኣጸልሚቱ ነጻ ኮይኑ ክነብር? ነዚ እንተዝረኽቦስ?" ሓንሓነ። ሉልያ ግን ንዘረብኡ ኣይሰምዓቶን። "እንታይ ኢልካ?" ክደግመላ ተወከሰቶ። "ወላ ሓንቲ ኣይበልኩን።" መሊሱ ቁስላ ከይትንክፋ ብምስካፍ ነቲ ጉዳይ ገደፎ። ብምልክት ነታ ኣሳሳይት ጸዊዑ ሕሳብ ከፈለ። "ንዕናይ ሉልያ" ኢሉ ኸኣ ብኢዳ ስሒቡ ድሕሪ ምትንሳእ ሒዝዋ ንደገ ወጸ። "ንዕናይ ኣዕርፊ" ብሓውሲ ትእዛዝ ተዛረባ። ሉልያ ኩነታቱ ገሪምዋ፣ "ናበይ?" ብደዋ ሓተተቶ። "ገዛኺ፣ መኪና ኣላ ከብጽሓኪ።" "ገዛይ ደኣ እንታይ ኣሎ?" ኣተኪራ ጠመተቶ። "ተዕርፊ። ከምዚ ኢልኪ ከለኺ ምስ ንሕስያ ዘይብሎም ንስጋኺ ሃነፍነፍ ዝብሉ ደቂ ተባዕትዮ ገዲፈኪ ክኸይድ ኣይደለኹን። ገዛኺ ከብጽሓኪ እሞ ልዋም ዘለዎ ለይቲ ደቂስኪ ትሓድሪ።" መልሳ ክሰምዕ ንሱ እውን ተኪሩ ጠመታ። "ኣየ ፊሊ፣ ኩሎም ኣወዳት ከምዚ ከማኻ እንተዝኾኑ ክንደይ ጽቡቕ ምኾነ ነይሩ። ኣብዚ ደረጃ እውን ኣይምበጻሕኩን።" "ይርድኣኒ እዩ።" ሒዝዋ ንኽብገስ ብኢዳ ሓዛ። "ብፍላይ እቲ ድንግልናይ ዘረከብክዎ ወዲ ከምኡ ኢሉ እንተዝመልሰኒ ካልእ መፍትሒ ሽግረይ መናደኹ ነይረ። ሕጂ ግን ምስ ደመይ ተወሃሂዱ እዩ።" ንሓሳባቱ ከተዋድቖ ፈተነት። "እቲ ክትረኽብዮ ዝነበረኪ ገንዘብ ባዕለይ ክህበኪ እየ። ዘይሰራሕኩሉ ገንዘብ ክቕበል ደስ ኣይብለንን እዩ። ደሓር ከኣ ለውጢ የብሉን። ምናልባት ገዛይ ምስ ኣተኹ ሰሲዐ ክወጽእ ይኽእል እየ። ሎሚ ከምኡ እንተዘይገበርኩ እውን ጽባሕ ተመሊሰ ናብኡ እንዳኣለይ። በጃኺ ሕራይ በልኒ፣ ኣነ ኸኣ ቀሲነ ሓድር። ሉልያ ሓልዮት ፊልሞን ተንኪፍዋ እኳ እንተነበረ፣ ቀልጢፋ ግን ብሓሳቡ ኣይተሰማምዓትን። ፊልሞን ከይረብረበ ደጋጊሙ ምስ ለመና ግን ብሓሳቡ ተሰማምዐት። ኣብ ገዛ እንዳ ሉልያ ክሳብ ዝበጽሑ ክልቲኦም በብመንገዶም ብሓሳብ ጠፊኦም ነበሩ። ሉልያ ብህድኣት ካብታ መኪና ወሪዳ ነቲ ብዚንጎ ዝተሰርሐ ካንቸሎ ገዝኦም ከፊታ ናብ ውሽጢ ንኽኣቱ ዓደመቶ። ክኸይድ ብሩኽ ለይቲ። ንዕድሚኣ ሰጊሩ ክሰናበታ ፈተነ። እዋእ ዘይከውን፣ ወላ 5 ደቂቕ ኮፍ ኢልካ ትኸይድ። መሪሓቶ ናብ ውሽጢ ኣተወት። ፊልሞን እውን ኣይተማትአን፣ ደዲሕርኣ ሰዓበ። ሉልያ ንፊልሞን ኮፍ ኣቢላቶ ላዕልን ታሕትን በለት። ነቲ ዕድል ተጠቒሙ ድማ ነቲ ገዛ ብዒንቱ ኸለሎ። እቲ ገዛ ሙሉእ ዘይጉድል ትሕዝቶ ዘለዎ ኮይኑ ብምጽንሑ ኣገረሞ። ልዕሊ ኩሉ ግን ስእሊ ወለዲ ሉልያ ኣቓልብኡ ሰሓቦ። ነታ ልስሉስ መስተ ሒዛትሉ ዝቐረበት ሉልያ እናጠመተ ኸኣ፣ "ጽቡቕ ገዛ እዩ ዘለኪ" ብምባል ተዛረባ። "ወለድና ዝገደፉልና ሓንቲ ውርሻ እያ" ብዘይተገዳስነት መለሰትሉ። "ግን መልክዕ ናይ ማማኺ ኢኺ ወሲድኪ።" ነደን ጓልን እናነጻጸረ ጠመተን። ብዙሕ ፍልልይ ኣይረኸበለንን። "እወ ሓቅኻ፣ ምስ ማማ መፍለይ ነበረንን። ሊንዳ ሓፍተይ ከኣ ልክዕ ናይ ባባ እያ ወሲዳ።" "ሊንዳ ማለት እዚኣ ድያ?" ነታ ኣብ ዓቢ ቬትሮ ኣትያ ዝነበረት ስእሊ ሓፍታ እናመልከተ። "እወ ንሳ እያ። ንህለትልካ ሕጂ ሳዋ እያ ዘላ። ከመይ ኣቢላ ክኢላቶ ትህሉ ማራ እዩ ዘጨንቐኒ።" "ክትክእሎ እያ፣ ደሓር ከኣ ኣብ ስእልስ ንፍዕቲ እያ ትመስል።" ነታ ኣብ ዝንታ ዝነበረት ሉልያ ንምትህድዳእ ተዋዘየ። ካርካር ኢላ ብምስሓቕ ድማ ዕላምኡ ከም ዝወቕዐ ሓሲቡ ተሓጐሰ። "እምበኣር ኣብ ስእልሲ ሕማቕን ንፉዕን ይፍለጥ እዩ?" "እወ" በለ ርግጸኛ ከይኮነ። "ኣይተጋገኻን፣ ንፍዕትን ጥንቅቕትን እያ። ሕማምን ሕሰምን ግን ኣይትጻወርን እያ። ጥዕና የብላን፣ ኣይተቕስነንን እያ።" ፊልሞን ብተገዳስነት ክጥምታ ድሕሪ ምጽናሕ፣ "በሊ ከይደ" ኢሉ ብግስ በለ። "ናበይ ክትከይድ? ለይቲ ምድሪ?" "ጸገም የለን፣ እንታይ እሞ ከይረኽበኒ?" "ምሽ ኣነ ሰሚዐካ ገዛይ ሓዲረ፣ ንስኻ ኸኣ ስምዓኒ። እዛ ሓንቲ ዓራት ዋላ ሓደ ዝድቅሰላ ሰብ የለን።" ናብታ ናጻ ዝነበረት ዓራት ኣመልከተትሉ። "ደሓን፣ ካልእ መዓልቲ፣ ገዛና ኸኣ ከይሻቐሉ። ብፍላይ ኣቦይ ናይ ምብህራር ጸገም ስለ ዘለዎ፣ 10 ግዜ እናተንስአ እዩ ዝርእየኒ። ሕራይ ሉልያ ሽኮር?" "ሕራይ በል ደሓን።" ኣብ ምዕጉርቱ ስዒማ ድማ ንክኸይድ ኣፍቀደትሉ። ፊልሞን ብደው ጠመታ። ነቲ ዝበሎ ገንዘብ ኣውፂኡ ድማ ዘርግሓላ። "ሕጂ ክንበኣስ ኢና። ዋጋ ከይኮነን፣ ግን ሓገዝ ይኾነኪ ንዝኾነ ነገር።" "ፍጹም" ብምባል ብሓይሊ ተኸራኸረት። ፊልሞን ከም ትቕበሎ ክገብር ነዊሕ ጻዕሪ እዩ ሓቲትዎ። ኣብ መወዳእታ ብኽንደይ ክርክር ምስ ተቐበለቶ ኣጥቢቑ ሓቖፋ። "ሉል፣ ኣጆኺ ኩሉ ነገር ክዕሪ እዩ። ንስኺ ሓንቲ ተራ ፍላልያ ሰብ ኣይኮንክን። ንስለ ካልኦት ትውፈይ ዓባይ ሰብ ኢኺ። ሕጂ ግን ዝሓለፍክዮ መንገዲ የብቅዕ። ካልእ መንገዲ፣ ካልእ ህይወት ክትፍትን ኣለኪ።" ስምዒታዊ ኮይኑ ተዛረባ። ክልቲኦም ቀልጢፎም ካብ ሕቑፊ ሓድሕዶም ኣይተፈላለዩን። ብፍላይ ንሉልያ ሰላም ፈጠረላ። ኣብ መወዳእታ ክወፅእ እንከሎ ድማ "የቐኒየለይ በል" ኢላ ካብ ልባ ኣመስገነቶ። ናብታ እንትርፎ ቀትሪ ለይቲ ደቂሳትላ ዘይትፈልጥ ዓራታ ከተምርሕ እንከላ ድማ ጽባቐ ዓለምን ደቂ ሰባትን ብሃሳስ ተረኣያ። ሃለይ ወኪል ናይታ ዝቕመጡላ ገዛ መጺኡ ዝሃቦም መጠንቀቕታ ፍጹም ከቕስኖ ኣይከኣለን። ካብቲ ገዛ እንተተሰጒጎም መሊሶም ናብ ግዳም ክወጹ ምዃኖም ኣይጠፍኦን። ኣብቲ መጀመርታ ኣብ ቤተ ክርስቲያን እንዳ ስላሴ ተጸጊዖም ዝሓድሩሉ ዝነበሩ ከርፋሕ ህይወት ክምለስዎ ምዃኖም ስግኣት ፈጠረሉ። ብፍላይ ነታ ጥዕና ዘይብላ ንእሽተይ ሓፍቱን ኣዲኡን ኣደዳ ጸሓይን ቁርን ክኾና ምውሓጥ ኣበዮ። ካብዚ ዕጫ እዚ ከድሕነን ዝኽእል እንኮ ንሱ ጥራይ ምዃኑ ንነብሱ እመና። እንታይ ክገብር ከም ዘለዎ ግን ሕርብት በሎ። ኣብ ፈለማ ንብሕቱ ኮይኑ ፍታሕ ከምጽእ እኳ እንተሓሰበ፣ ዝተኸስተሉ ነገር ግን ኣይነበረን። ዓቕሉ ጽብብ ጽብብ ስለ ዝበሎ ኸኣ ኣምሪሩ በኸየ። ጸኒሑ እውን ናብ ቤተ ክርስቲያን ብምኻድ ናብ ኣምላኹ ለመኑ ኣቕረበ። ነዚ ድሕሪ ምግባሩ ኸኣዩ ናብ ኣዲኡ ተመሊሱ እንታይ ክገብር ከም ዝኽእል ዝሓተታ። "እንድዒ ብርሃለይ ወደይ" ክትብል እያ ኣዲኡ መሊሳ ነቲ መንገዲ ኣጸልሚታትሉ። "እሞ ካልኦት ገዛ ክህቡና ዘይተሓትዮም? መን እሞ ክህበና? እዘን ብርኽቲ ሰበይቲ ክኸዳ ኣይነበረንን።" ኣስተማሰለት ኣብርሀት። ኣብርሃለይ ዝገብሮ ጠፊእዎ ኣዕለበጠ። ዓይኒ ዓይኒ ኣዲኡ እናጠመተ ድማ ምሕሳቡ ቀጸለ። ኣብርሀት ጭንቀት ወዳ ግዲ ሪኣ ዘረባ ጀመረት። "እታ ሓንቲ ዘላ ኣማራጺ ገዛ ክራይ ምድላይ እያ። ግን ካበይ ኣምጺና ክንከፍል? እቲ ንስኻ ትሰርሖን ኣነ ዓይኒ ሰብ ርእየ ዝረኽቦን ገንዘብ ንቐለብና እውን ብኽንደይ ጋዶ እዩ።" ሕንቕንቕ እናበለት ተዛረበቶ። "ዕድለይ ሕማቕ እዩ፣ ንዓኹም ከኣ ለኪመኩም።" ንብዓታ ጀረብረብ በለ። "ኣጆኺ ማመይ፣ ደሓን ኣምላኽ ኣሎ።" ኣብርሃለይ ንብዓት ኣዲኡ ዝያዳ ንኽጭነቕ ኣገደዶ። ሸቐጡ ሒዙ ናብ ስራሕ ምስ ተመልሰ እውን ብዛዕባ እዚ ካብ ምሕሳብ ዓዲ ይወዓለን። ኣብ ክንዲ ከም ቀደሙ ተጊሁ ካብ ባር ናብ ባር እናተናጠረ ዝሽቅጥ፣ ምሉእ መዓልቲ ፈቐዶ ኣንጎሎታት ኮፍ ኢሉ ኣብ ምጭናቕ እዩ ኣሕሊፍዎ። ይኹን እምበር ብናቱ ዓቕሚ ዝፍጸም መፍትሒ ኣይተኸስተሉን። ፊልሞን ዘይኣመሉ ኣርፊዱ እዩ ተንሲኡ። ኣዲኡን ኣቦኡን ንቁርሲ ይጽበይዎ ከም ዘለዉ ምስ ፈለጠ ኸኣ ተቐላጢፉ ድሕሪ ምሕጻብ ናብኣቶም ኣምርሐ። "ከመይ ሓዲርኩም?" ጎረርኡ እናጽረየ ሓተቶም። ሰብኣይን ሰበይትን ኣብ ሓያል ስቕታ ተዋሒጦም እዮም ጸኒሖም። ምምጻእ ወዶም ምስ ረኣዩ ኸኣ፣ "ሓደርካ ፊልሞን ወደይ?" በልዎ ብሓባር። "እንታይ ደኣ ዘይኣመልካ ተመስል ኣለኻ? ንግሆ እውን ከተርፍድ ትጅምር ኣለኻ።" ኣቶ ሃይለ ብሓውሲ መግናሕቲ ተዛረብዎ። "እዋእ፣ ደጊም እኮ ቆልዓ ኣይኮነን።" ኣዲኡ ተኸላኸለት። ብውሽጣ ግን ወዳ ዘይኣመሉ ብምግባሩ ተሸቒላ እያ ነይራ። "ባዕሉ ዘይምልስ እንታይ ኣእተወኪ? ኣጋይሽ ኣለውኒ፣ ብኸምኡ እየ ይቕሬታ።" ፊልሞን ነቲ ኩነታት ከተሃዳድኦ ፈተነ። ወይዘሮ ሓዳስ ነቲ ዘረባ ነዊሕ ከይወሰደ ንምኹላፉ ቁርሲ ዳልያ ድሕሪ ምቕራብ ንኽበልዑ ዓደመቶም። ኣቶ ሃይለ ነቲ ቁርሲ ትንክፍ ትንክፍ ኣቢሎም ሓፍ በሉ። "ይኸይድ ኣለኹ፣ ኣብ ስራሕ ጽንሓኒ። ኣነ ብሕክምና ገይረ ክሓልፍ እየ።" መልእኽቶም ኣመሓላሊፎም ተበገሱ። "ሕራይ ባባ" ብትሕትና መለሰሎም። ኣቦኡ ካብ ገዛ ምስ ወጹ ሰሪቑ ናብ ኣዲኡ ጠመተ። ወይዘሮ ሓዳስ ክትዛረብ ድሌት ከም ዝነበራ ስለ ዝረኣየ ድማ፣ "ኢሂ ማማ፣ ደሓን ዲኺ?" ኢሉ ሓተተ። "ነቦኻ ዲል ከይሂበ ኢለ እምበር ዘይተሻቐልኩ ኮይነ ኣይኮንኩን። ኣበይ ኢኻ ትሓድር ዘለኻ?" "ትሓድር ዘለኻ? ከምኡ ምባል ይቐልል። ኣቦኻ ሎሚ ለይቲ ዝሓደሮ ፍሉይ እዩ። እንታይ እዩ ኮይኑ ኣይፈልጥን፣ ብፍሉይ እዩ ክስንብድ ሓዲሩ። እቲ ጸበል ምጥቃም ኣብይዎ ድዩ?" "እዋእ፣ እንድዒ ኣብይዎ። ኣብ ትርኣሱ ዘይገበርኩሉን ዘይነጸግኩሉን ጸበል የለን። ምናልባት መደቀሲ ዘይጠዓሞ ከይከውን ኣደይ?" "እንድዒ፣ 10 ሳዕ ፊልሞን ወደይ ክብል ሓዲሩ። ሪኡ ምስ ሰኣነካ ኸኣ እሞ ሕርቃን ኣይነርኣዮ እዩ። ደሓን፣ ድሕሪ ሕጂ ኣየምስን እየ። ዘይስራሕ ረኺበ ኮይነ እየ። ናይ ደሓን እንተኾይኑስ ጸገም የለን።" ፊልሞን ቁርሲ በሊዑ ነዲኡ ተሰናቢትዋ ካብ ገዛ ምስ ወጸ፣ ብኡ ንብኡ እዩ ብዛዕባ ሉልያ ክሓስብ ጀሚሩ። ደሃያ ክገብር ብምሕሳብ ቴሌፎኑ ኣልዓለ። እንተኾነ ምስቲ ዘማሰየቶ ኣብዚ ሰዓት ክትንስእ ኣይትኽእልን እያ ኢሉ ብምግማት ሓሳቡ ኣቋረጾ። ሉልያ ስምዖን ደጋጊሙ እናደወለ ስለ ዝረበሻ ብንግህኡ እያ ተበራቢራ። ሙሉእ ቅንያት ፊልሞን ምስኣ ብምንባሩ ስምዖን ንኽረኽባ ዕድል ኣይነበሮን። ሉልያ ንስምዖን ልዕሊ መጠን ጸሊኣቶ ብምንባራ ክትቅበሎ ኣይደለየትን። ቴሌፎና ሳይለንት ጌራ ድማ ድቃሳ ክትቅጽል ፈተነት። ስምዖን ግን ሰላም ክህባ ዝደለየ ኣይመስልን። ምድዋል ገዲፉ መልእኽቲ ሰደደላ። ሉልያ ብምስልቻው ነታ መልእኽቲ ከፈተታ። ብዝተሰባበረ ናይ እንግሊዝኛ ፊደላት ዝተጻሕፈ ናይ ትግርኛ መልእኽቲ ጸንሓ። ኣቲ ጓልታ ጉማማ፣ ብህይወትኪ ከይትፍረዲ። ኣብ እንዳ ፈክት ኣለኹ። ሕጂ ትመጺ። እንተዘየለ ኣብ ገዛኺ መጺአ ከም ዝቐትለኪ ከይትርስዒ። ዝትሕዝትኡ መልእኽቲ ነበሮ። ሉልያ ሕርቃን ተሰምዓ። ካብ ልክዑ ከይሓልፍ ብምባል ድማ ክትድውለሉ ወሰነት። ሄሎ፣ በለ ስምዖን እናተኾላለፈ። ሄሎ ስምዖን፣ በቲ ዘይጸረየ ጎረሮኣ መለሰትሉ። ኣበይ ዲኺ ኣለኺ? ሓሚመ ደቂሰ ኣለኹ። ኢሂ እንታይ ኮንካ? ሰኺረቲ? ጉማማ፣ ከተፈራርሕኒ ድማ ጀሚርኪ? ደልየኪ ኣለኹ ሕጂ ትመጽኒ። ኣይጥዕመንን እዩ። ከም ዝጥዕመኪ ግበሪ። እንታይ ኮይኑ እዩ ዘይጥዕመኪ? ሸርሙጣ ዶ ኣይጥዕመንን እዩ ትብል እያ። ምጺ ትኽፈሊ። ሓጨጨ ስምዖን ብዓውታ እናሰሓቐ። ካልኦት ካድለ፣ ቻው። ድሕሪ ሕጂ ኸማን ናብዚኣ ከይትድውል። ቴሌፎና ብሓይሊ ድሕሪ ምዕጻው ሙሉእ ብሙሉእ ኣጥፊኣ ደርበየታ። እቲ ፊልሞን ዝሃነጸላ ተራ ፍላልያ ዘይኮንክስ ስለ ካልኦት ትውፈይ ዓባይ ሰብ ኢኺ ዝብል ኣበሃህላ ፍሉይ ስምዒት ፈጢሩላ ከም ዘይቀነየ ናይ ስምዖን ዘረባ ነቲ ናይ ቀደም ኣጠማምታኣ ቀስቀሰላ። ሸርሙጣ እትብል ቃሉ እምብዛ ኣሕመመታ። ንነዊሕ ዓመታት ከም ተራ ቃል ትሪኣ ዝነበረት፣ ባዕላ እውን ገለገለ እዋን ከም መግለጺ ነብሳ ትጥቀመላ ዝነበረት ቃል ቃንዛ ፈጠረትላ። በቲ ሓደ ዘረባ ፊልሞን፣ በቲ ካልእ ድማ ዘረባ ስምዖን እናተመላለሳ ድንግርግር በላ። ኣብ ግዜ ንእስነታ ኣቦኣ ዝብላ ዝነበረ እውን ዘከረት። ሉልያ ክብለኪ እንከለኹ፣ እዚ ዘንጠብጥብ መልክዕኪ ተስፋ፣ ፍቕርን ሓጎስን ከምንጩ ኣለዎ። ኣብ ዝለዓለ ደረጃ በጺሕኪ፣ ዕውቲ ሰብ ኮንኪ ክርእየኪ ክውቱር ባህግን ድሌትን እዩ ዘለኒ። ዘረባ ኣቦኣን ፊልሞንን ዝፈጠረላ ብርትዐ መሪጻ ነብሳ ከተጸናንዕ ፈተነት። ይኹን እምበር ዘረባ ስምዖን ዓብሊሉ ነቲ ትጸልኦ ስራሓን ህይወታን ኣብ ቅድሚኣ ሰረዖ። ሎሚ እንቋዕ ኣይትርእየኒ ባባ እናበለት ከኣ ንነብሳ ኣነኣኣሰታ። ንነዊሕ እዋን ብዛዕባ እዚ እናሓሰበት ኮፍ በለት። ኣብ መደምደምታ ክትበጽሕ ግን ኣይከኣለትን። ኣየነይቲ እየ ኣነ? እታ ባባን ፊልሞንን ዝብሉኒ ዋላስ እታ ስምዖን? ንነብሳ ኣዋጠረታ። ኣብርሃለይ ድሕሪ ነዊሕ ምጭናቕ ዝረኸቦ ፍታሕ እንተነይሩ፣ ኣብ ክንዲ ምሸት ጥራይ ምስራሕ፣ ቀትሪ ቀትሪ እውን ዝተፈላለየ ስራሓት እናሰርሐ ገንዘብ ምእካብ ዝብል እዩ። ከምኡ እንተገይሩ፣ ብውሕዱ ንኽራይ ገዛ ዝኸውን ገንዘብ ክእክብ ከም ዝኽእል ግምት ገበረ። በዚ ድማ እዩ ኣብ ዝሓለፈ መዓልታት ቀትሪ ቀትሪ መካይን ክሓጽብ ዝጀመረ። ኣብቲ ፈለማ ብሰንኪ ሓድሽ ምዃኑ ስራሕ ክረክብ ኣይከኣለን። በብቑሩብ ግን ብተገዳስነቱን ጽፈት ስርሑን ብዙሓት ዓማዊል ክሕዝ ከኣለ። ኮኾበ ግዲ ፍቱው ኮይኑ እውን ልዕሊቶም ንዓመታት ኣብቲ ስራሕ ዝጸንሑ ቆልዑ ዓማዊል ኣብ ምሓዝ እናዓብለለ መጸ። እቶም ካልኦት ኣብ መንጎ ስራሕ ጻውትን ኮለልን ከዘውትሩ እንከለዉ፣ ንሱ ግን ዕላምኡ ንምውቃዕ ብዘይ ዕረፍቲ ይሃልኽ ነበረ። እዚ ብምዃኑ ቀልጢፉ እዩ ጸላእቲ ኣጥርዩ። ሎሚ እውን ንሱ ሓርኮትኮት እናበለ እንከሎ፣ እቶም ካልኦት ግን ብዛዕባኡ ኣብ ምዝርራብ እዮም ነይሮም። ኣቱም፣ ንሕና እኳ ኢና ኣብዚ ክንደይ ሰሪሕና፣ ከምዚ ናይዚ ዓሚል ግን ኣይሓዝናን። ናይ ቅንኢ ስምዒቱ ገለጸ እቲ ቀዳማይ ቆልዓ። ያ ጉማማ ዝኾነ ወዲ እዚ፣ ብምንታይ እዮም ዝፈትዎ እኮ ኣነ ግርም እዩ ዝብለኒ። ምናልባት ቁኑዕ ስለ ዝኾነ ከይከውን። መለሰ እቲ ምስ ኣብርሃለይ ደሓን ዝኾነ ምቅርራብ ዘለዎ ዳንኤል። እቶም ዝተረፉ ሰለስተ መልሲ ናይ ዳንኤል ምውሓጥ ኣበዮም። ዋላ እኳ ብሓንሳብ ይበልዑን ይሰትዩን እንተኾኑ፣ ብተግባራቶም ሕጉስ ኣይኮነን። ብፍላይ ንኣብርሃለይ ንምትዕንቓፍ ኢሎም ዝሓስብዎ ሓሳብ ኣይተዋሕጠሉን። በቃ በል ይኣኽለካ፣ ነዚስ ከኣ ትማጎተሉ። ይርዳእካ ኣሎ ድዩ? ከምዚ ዝበለ ፋራ ከሎ ድዩ? ተሟገተ እቲ ርእይቶ ከይሃበ ዝጸንሐ ሓጻቢ መኪና። እሞ ኣነ እኳ እንታይ ገይረኩም እዩ እየ ዝብል ዘለኹ። ብዕድመ ካባና ንሱ ይንእስ። በተሓሳስባ ግን ንሱ ንኹላትና ይበልጸና። ንሱ ስለ ዝኾነ ኸኣ እዩ ካብ ኩላትና ጸብለል ኢሉ። ንሕና ሰሪሕና ኣብ ዘይጠቅም ከነውዕሎ እንከለና፣ ንሱ ግን ንሓፍትን ነዲኡን ኣብ ምእላይ ዘጥፍኦ። እቲ ካብ ኩላቶም ብሓይሊ ይኹን ብዕድመ ዝዓቢ ነቲ ርእይቶ ናይ ዳንኤል ክጻወር ኣይከኣለን። ብጽፍዒት ድማ ኣላዲዱ ሓደጎ። ሰላም ገይረ ምሳኹም ይኸይደ ትብል ተኾንካ ጽቡቕ፣ ኣይኮነን ግን ካብዛ ጀምዓ ትወጽእ። እቶም ቆልዑ ኩላቶም በቲ ጽፍዒት ክስሕቁ እንከለዉ፣ እቲ ኣብ ዕላል ዘይነበረ ኣብርሃለይ ግን ላዕልን ታሕትን ይብል ነበረ። ፊልሞን ደጋጊሙ ናብ ሉልያ እኳ እንተደወለ፣ መልሲ ግን ኣይረኸበን። ኣብቲ ፈለማ ምናልባት ደቂሳ ትህሉ እያ ኢሉ ብምሕሳብ፣ ሚስ ኮል ምስ ጸንሓ ክትድውል እያ ዝብል ተስፋ ነበሮ። ምሉእ መዓልቲ ተጸብዩ ከይደወለት ምስ ተረፈት ግን፣ በቲ ኩነታታ ዓቕሉ ጽበበ። ብናይ ስራሕ ቴሌፎን ክድውለላ ድማ ወሰነ። ለዓት ቴሌፎን ኣልዒሉ ቁጽርታት ሉልያ ጠዋወቐ። ክልተ ግዜ ምስ ጸውዐት፣ "ሄሎ መን ክብል?" ዝብል መልሲ ረኸበ። "ፊልሞን እየ ሉልያ።" ቀልጢፉ መለሰላ። "ደሓን ዶ?" ጽቡቕ ከይተሰምዓ መለሰትሉ ሉልያ። "እንታይ ደኣ ደሓን ዲኺ ቴሌፎንኪ ዘይተቐበልክኒ?" "ደሓን እየ፣ ኣይረኣኽዋን ጸኒሐ።" ኣማኻነየት። ፊልሞን ስምዒታታ ቀልጢፉ ተረድኦ። ካብ ህይወት ምንዝርና ከውጽኣ ምሕሳቡ ክትቅበሎ ከም ዝኸበዳ ኣይጠፍኦን። "መደብ ኣለኪ ድዩ?" ብምቕሉልነት ሓተታ። ሉልያ ክትወጽእ ትበጋገስ ብምንባራ ኣብ ፊት መስትያት ኮይና ምስላ ጠመተቶ። ኣከዳድናኣ ነቲ ተባሃጊ መልክዓ ኮሊዕዎ ረኣየቶ። ንፊልሞን እንታይ ከም ተመኽንየሉ ስለ ዝጠፍኣ ከይመለሰትሉ ኣብ ትርኢት ኣድሃበት። "ኣለኺ ዶ?" መልሲ ዝሰኣነ ፊልሞን ትርር ኢሉ ሓተተ። "እወ ኣለኹ፣ መደብ የብለይን፣ ግን ናብ ስራሕ ይብገስ ኣለኹ።" እቲ ሓቂ ገለጸትሉ። "እሞ ተራኺብና ዶ ብሓደ ነማሲ?" ዝያዳ ተመቕሊሉ ሓተታ። ሉልያ ምክትታልን ሓልዮትን ፊልሞን እኳ እንተዘይጸላኣቶ፣ ኣንፈቱ ናበይ ምዃኑ ምርዳእ ብምስኣና ድንግርግር በላ። ኣብተን ዝሓለፋ መዓልታት ምስ ኣማስዩ ገንዘብ ገዲፉላ ክኸይድ እኳ እንተቐነየ፣ ምስኣ ክድቅስ ወይ ክተናኸፋ ዘይምፍታኑ ምድንጋር ፈጢሩላ እዩ። ምስ ኩሉ ሓልዮቱ መዓልታዊ ገንዘብ ከተኽስሮ ድማ ኣይተዋሕጠላን። "ፊልሞን፣ ምሳኻ ምምሳይ ኣይጸልኦን እየ። ግን ከኣ ምሳኻ ኣማስየ ስራሐይ ክገብር ኣይክእልን እየ። ህይወተይ ከኣ ብስራሕ እየ ዝመርሕ። ስለዚ ክንራኸብ ኣይትደፋፍኣኒ።" ብውሽጣ እናስተማሰለት ግልጺ ኮይና ስምዒታ ሓበረቶ። "እንታይ ትዛረቢ ኣለኺ? ዘይከውን ዘረባ ኣይትዛረቢ።" "ዘይከውን ኣይተዛረብኩን ፊልሞን።" ዘረብኡ ኮለፈቶ። "ሓቂ ክነግረካ፣ ክዕረ ንዘይከኣል ነገር ከተዕሪ ትፈትን። ንኸንቱ ምሳይ ግዜኻ ኣይትቕተል። ኣነ ዘገድሱኒ እቶም ንስጋይ ርእዮም ሃነፍነፍ ዝብሉ እምበር፣ ከማኻ ህይወተይ ከዕርዩ ዝፍትኑ ኣይኮኑን። ስለዚ ግደፈኒ በጃኻ።" ቴሌፎና ዓጽያ ናብ ዓራት ሰው ኣበለታ። ነዊሕ ከይጸንሐት ቴሌፎና ወለዲ ትብል መጸውዒት ደርፊ እናስምዐት ተዳህየት። እቲ ቁጽሪ ናይ ፊልሞን ምዃኑ ምስ ተረድአት፣ ከይተቐበለታ ውራይ ምጽብባቓ ምግባር ቀጸለት። "ምስኪናይ ፊልሞን" በለት ብናይ ምድንጋጽ ቃና። ክቡራት ሰማዕትና፣ ሻድሻይ ክፋል ዛንታ መሪጸልካ ሓፍተይ ኣብዚ ተዛዚማ ኣላ። ሻውዓይ ክፋል ኣብ ዝመጽእ መደብና ተኸታተሉ። ሼር፣ ኮመንት ከምኡውን ሰብስክራይብ ምግባር ኣይትሕመቑ እናበልና፣ ኣብ ዝመጽእ መደብና ክሳብ እንራኸብ ደሓን ቀንዩ።